ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ፣ ሓይሊ። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ቮልታ ስጳኛ ረቡዕ 10 መስከረም ብመበል 17 መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ኣብ ጫፍ ዓቐብ እትዛዘም 143.2 ኪሎ ሜተር ዝርሕቐታ ውድድር ንምክያድ እዮም ተበጊሶም። ነዛ መድረኽ ኢጣልያዊ ኣባል ሬድ ቡል ቦራ ጁልዮ ፔሊዛሪ ነታ ንስሙያት ተቐዳደምቲ ጠርኒፋ ዝነበረት ጉጅለ በቲኹ ብምኻድ ንውድድሩ ብ3 ሰዓትን 37 ደቂቕን ብምዝዛም ቀዳማይ ኮይኑ ተዓዊቱ። ብሪጣንያዊ ኣባል ኩዊሰር 6.5 ቶማስ ፒድኮክ ብ16 ካልኢታት ድሒሩ ካልኣይ፣ ኣባል ቦራ ኣውስትራልያዊ ጄይ ሂንድለይ ድማ ብ18 ካልኢት ድሒሩ ሳልሳይ ተርታ ሒዙ። ዴንማርካዊ መራሒ ናይዚ ውድድር ኣባል ቲም ቪዝማ ዮናስ ቪንጌጋርድ ብ20 ካልኢት ድሒሩ ራብዓይ፣ ፖርቹጋላዊ ጃኦ ኣልሜዳ ድማ ብ22 ካልኢታት ድሒሩ ሳልሳይ ተርታ ሒዙ። ኦሎምፒካዊ ኣማኑኤል ገብረእግዚኣብሄር ካብ ዕዉት መድረኽ ብ33 ደቂቕን 25 ካልኢትን ድሒሩ መበል 153 ተርታ ተሰሪዑ ሕንጻጽ ረጊጹ። ኢጣልያዊ ዕዉት መድረኽ ፔሊዛሪ ኣብ ናይ ፕሮፌሽናል ናይ ቅድድም ብሽክለታ ጉዕዝኡ ናይ መድረኽ ዓወት ክጎናጸፍ ንፈለማ ግዜ እዩ። ወዲ 21 ዓመትን 293 መዓልታትን ጁልዮ ፔሊዛሪ ድሕሪ 2000 ዓመተ ምህረት ካብ ዝተኻየዱ ውድድራት ቮልታ ስጳኛ ንታደይ ፖጋቻ፣ ካሌብ ኤዋን፣ ሄንሪች ሃውስለርን ፔተር ሳጋንን ተኸቲሉ ራብዓይ ብዕድመ ዝነኣሰ ዕዉት መድረኽ ኣብ ቮልታ ስጳኛ ኮይኑ። ፔሊዛሪ ድሕሪ 745 መዓልታት ወይ ድማ ድሕሪ 139 ውድድራት እዩ ንፈለማ ግዜ ናይ ፕሮፌሽናል ዓወት ተጎናጺፉ። ኣብ ናይ ግራንድ ቱር ውድድራት መበል 38 ናይ መድረኽ ዓወት ዝተጎናጸፈት ቦራ ብሓፈሻ ኣብ ኩሎም ውድድራት መበል 309 ናይ መድረኽ ዓወታት ሰኒዳ። በዚ መሰረት ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ብ64 ሰዓትን 53 ደቂቕን 55 ካልኢትን መሪሕነት ቮልታ ዓቂቡ። ጃኦ ኣልሜዳ ብ50 ካልኢት ድሒሩ ካልኣይ፣ ብሪጣንያዊ ቶማስ ፒድኮክ ብ2 ደቂቕን 28 ካልኢትን ድሒሩ ሳልሳይ ተርታ ሒዙ ኣሎ። ኣማኑኤል ገብረእግዚኣብሄር ብ3 ሰዓትን 34 ደቂቕን 38 ካልኢትን ድሒሩ መበል 131 ተርታ ተሰሪዑ ኣሎ። ብነጥቢ ዴንማርካዊ ኣባል ሊድል ትሬክ ማድስ ፔደርሰን ብ237 ነጥቢ ቀዳማይ ኮይኑ ይቕጽል ኣሎ። ኣባል ቪዝማ ዮናስ ቪንጌጋርድ ብ153 ነጥቢ ካልኣይ፣ ኢጣልያዊ ኣባል ሊድል ትሬክ ጁልዮ ቺኮነ ብ115 ነጥቢ ሳልሳይ ተርታ ሒዙ ኣሎ። ኣባል ዩኤኢ ኣውስትራልያዊ ጄይ ቫይን ብ61 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ዮናስ ቪንጌጋርድ ብ41 ካልኢት ድሒሩ ካልኣይ፣ ቤልጁማዊ ሉዊስ ቬርቬክ ድማ ብ32 ነጥቢ ሳልሳይ ተርታ ሒዙ ኣሎ። ዕዉት መበል 17 መድረኽ ኢጣልያዊ ጁልዮ ፔሊዛሪ ንማቲው ሪቺቴሎን ጁኒየር ሌሰረፍን ኣኸቲሉ መሪሕነት ብሉጽ መንእሰይ ኣስፊሑ። ብጋንታ ዩናይትድ ኣራብያን ኤምሬትስ ንመቐናቕንታ ቲም ቪዝማ ብ27 ደቂቕን 58 ካልኢትን በሊጻ ቀዳመይቲ ኮይና ትቕጽል ኣላ። ቮልታ ስጳኛ ሓሙስ 11 መስከረም መበል 18 መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 27.2 ኪሎ ሜተር ዝርሕቀታ ናይ ውልቂ ናይ ግዜ ውድድር ከካይዱ እዮም። ሰለስተ ኤርትራውያን ተቐዳደምቲ ኦሎምፒካዊ ኣባል ኢንተርማርሼ ቢንያም ግርማይ፣ ኣባል ኣስታና ሄኖክ ሙሉብርሃን፣ ኣባል ሞቪስታር ናትናኤል ተስፋጽዮን ኣብቲ ዓርቢ 12 መስከረም ንመበል 14 ግዜኡ ዝካየድ ናይ ሓደ መዓልቲ ውድድር ግራንድ ፕሪክስ ኩቤካ ክሳተፉ እዮም። ድሮ እውን ቢንያም ግርማይ ምስ ክለቡ ኢንተርማርሼ ድሕሪ ናይ 36 ሰዓታት ጉዕዞ ኣብ ካናዳ ኣትዮም ምህላዎም ክለቡ ኣብ ናይ ኤክስ ሕሳባ ኣብ ዝዘርግሐቶ ዜና ሓቢራ። ቢንያም ግርማይ ኣብዚ ናይ ሎሚ ዓመት ውድድር ግራንድ ፕሪክስ ኩቤካ ንሳልሳይ ግዜኡ ክሳተፍ እንከሎ፣ ሄኖክ ሙሉብርሃንን ናትናኤል ተስፋጽዮንን ድማ ኣብዚ ውድድር ንፈለማ ግዜኦም ክሳተፉ እዮም። ቢንያም ኣብ 2022 ኣብ ፋለማይ ሱታፌኡ ኣብዚ ውድድር ሳልሳይ ተርታ ክሕዝ እንከሎ፣ ኣብ 2023 መበል 38፣ ዝሓለፈ ዓመት ድማ ንሚካኤል ማቴዎስ ተኸቲሉ ካልኣይ ተርታ ብምሓዝ 400 ናይ ዩሲኣይ ነጥቢ ኣታዊ ገይሩ ነይሩ። ኣብዚ ናይ ሎሚ ዓመት ውድድር ካብ ቢንያም ግርማይ፣ ናትናኤል ተስፋጽዮንን ሄኖክ ሙሉብርሃንን ብተወሳኺ፣ ስሎቬንያዊ ታደይ ፖጋቻ፣ ብሪጣንያዊ ኦስካር ኦንሊ፣ ጀርመናዊ ፍሎሪያን ሊፖቪትዝ፣ ቤልጁማውያን ኣርናው ዲላይ፣ ዎንት ቫን ኣርትን፣ ኒውዚላንዳዊ ኮርቢን ስትሮንግ፣ ኣሜሪካዊ ብራንዶን ማክናልቲ፣ ብሪጣንያዊ ሳይሞን ያተስ፣ ዴንማርካዊ ማቲያስ ኬልሞስ፣ ስጳኛዊ ፔሎ ቢልባኦን ኣሌክስ ኣራምቡሩን፣ ናይ ዝሓለፈ ዓመት ዕዉት ሚካኤል ማቲውስ፣ ኖርዌጃዊ ቶቢያስ ጆንሰን ሃላንድ፣ ፈረንሳዊ ፓቨል ሲቪኮቭ፣ ስዊዘርላንዳዊ ማውሮ ሽሚድ፣ ኤኳዶራዊ ጆናታን ናርቫኤዝን ዝኣመሰሉ ስሙያት ተቐዳደምቲ ዓለምና ክሳተፍዎ እዮም። ነዛ ናይ ሓደ መዓልቲ ውድድር ቅድሚ ሕጂ ተዓዊትሉ ዘይፈልጥ ስሎቬንያዊ ኣባል ዩናይትድ ኣረብያን ኤምሬትስ ታደይ ፖጋቻ ክዕወተላ ዝለዓለ ግምት ረኺቡ ኣሎ። ሚካኤል ማቲውስ፣ ኣርናው ዲላይ፣ ቤኖት ኮንሶፍሮይ፣ ፔተር ሳጋን፣ ሪጎበርቶ ኡራን፣ ሳይሞን ጌራስ፣ ሮበርት ጌስኔክ፣ ፊሊፕ ጂልቤርት፣ ቶማስ ቮክሌርን ኣቐዲሞም ነዚ ውድድር ተዓዊቶምሉ ዝፈልጡ ተቐዳደምቲ እዮም። ኣውስትራልያዊ ሚካኤል ማቲውስ ብሰለስተ ዓወታት ግራንድ ፕሪክስ ኩቤካ ክብረ ወሰን ሒዙ ዝርከብ ተቐዳዳማይ እዩ። ኣውስትራልያዊ ሳይሞን ጌራርስን ስሎቬንያዊ ፔተር ሳጋንን ድማ ብክልተ ዓወታት ይኽተልዎ። ኣውስትራልያ ብሓሙሽተ ዓወት ቀዳመይቲ፣ ቤልጁም፣ ፈረንሳ፣ ስሎቫኪያን ብክልተ ዓወታት ካልኣይ ተርታ ክሕዛ እንከለዋ፣ ኮሎምቢያን ሆላንድን ድማ ብሓንቲ ዓወት ሳልሳይ ተርታ ሒዘን ይርከባ። ጽቡቕ ዕድል ንኤርትራውያን ተቐዳደምቲ። ኤርትራውያን ተቐዳደምቲ ኣባል ቡርጎስ ኦሎምፒካዊ መርሃዊ ቅዱስን ኣባል ሞቪስታር ናትናኤል ተስፋጽዮንን ረቡዕ 10 መስከረም ኣብ ናይ ሓደ መዓልቲ ውድድር ጂሮ ዴላ ቶስካና ተጸሚዶም ውዒሎም። ኣብዛ ተቐዳደምቲ 189.4 ኪሎ ሜትር ሸፈኑላ ውድድር ሜክሲካዊ ኣባል ዩናይትድ ኣረብያን ኤምሬትስ ኢሳቅ ዴል ቴሮ ናይ 27 ኪሎ ሜትር በይኑ ተጓዒዙ ብቅዱስ ሶሎ ንውድድሩ ብ4 ሰዓትን 25 ደቂቕን 38 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብ15 ካልኢት ድሒሮም ኣውስትራልያዊ ኣባል ቱዶር ሚካኤል ስቶረር ካልኣይ፣ ኣባል ቶታል ኤነርጂ ቤልጁማዊ ስቴፍ ክራስ ድማ ሳልሳይ ተርታ ሒዙ። ኣብዚ ውድድር ዝተኻፈሉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ፣ ኣባል ሞቪስታር ናትናኤል ተስፋጽዮን ካብ ዕዉት ብ2 ደቂቕን 2 ካልኢትን ድሒሩ መበል 30፣ ኦሎምፒካዊ መርሃዊ ቅዱስ ድማ ብ4 ደቂቕን 33 ካልኢትን ድሒሩ መበል 67 ተርታ ሒዞም ውድድሮም ዛዚሞም። ብ7 መስከረም ንGP ኢንዳስትሪያ ተዓዊትሉ ዝነበረ ወዲ 21 ዓመት ኢሳቅ ዴል ቴሮ መበል 14 ናይ ፕሮፌሽናል ዓወቱ ሰኒዱ። ብዘይካዚ ኢሳቅ ዴል ቴሮ መበል 74 ተቐዳዳማይ ነዚ ሎም ዓመት ንመበል 97 ግዜኡ ዝተኻየደ ውድድር ኮይኑ። ኣብዚ ዓመት ዓብላሊት ጋንታ ኮይና ቀሪባ ዘላ ዩናይትድ ኣረብያን ኤምሬትስ ኣብዚ ዓመት ጥራይ 82 ናይ መድረኽ ዓወታት ተጎናጺፋ ኣላ። ግብጻዊ ናይ ክንፊ ኣጥቃዓይ ማንቸስተር ሲቲ ዑመር መርሙሽ ኣብ መጻረይ ግጥማት ዋንጫ ዓለም ሃገራት ኣፍሪቃ ሃገሩ ግብጺ ኣንጻር ቡርኪና ፋሶ ገጢማ ብዘይሸቶ 0-0 ኣብ ዝወጸትሉ ግጥም ኣብ ብርኩ ብዘጋጠሞ ማህረምቲ ኣብቲ ሰንበት ዝካየድ ደርቢ ከተማ ማንቸስተር ከም ዘየለ ተሓቢሩ። ማርሙሽ ኣብቲ ሸቶ ዘይተቖጸሮ ጸወታ ድሕሪ 9 ደቓይቕ እዩ ካብ ሜዳ ተቐይሩ ወጺኡ። ኣብ ጥሪ ናይዚ ዓመት ብኣስታት 45 ሚልዮን ኤሮ ካብ ፍራንክፈርት ናብ ማንቸስተር ሲቲ ዝተጸንበረ ዑማር ማርሙሽ ንዝያዳ መርመራ ናብ ከተማ ማንቸስተር ኣቕኒዑ ኣሎ። ተኻይዶም ኣብ ዘለዉ ሰለስተ ግጥማት ፕሪምየር ሊግ እንግሊዝ ኣብቶም ክልተ ምስ ቀዳሞት ተሰለፍቲ ወሪዱ ዝነበረ ዑማር መርሙሽ ዘይምህላዉ ኣብዚ ናይ ደርቢ ግጥም ንፔፕ ጓርዲዮላ ዓቢ ክሳራ ከም ዝኾነ ይእመት። ዝሓለፈ ዓመት ዑማር መርሙሽ ብማልያ ፍራንክፈርት ኣብ ኩሎም ውድድራት ኣብ ዘካየዶም 51 ግጥማት 28 ሸቶ ከመዝግብ እንከሎ 17 ድማ ናይ ሸቶ ቀረብ ገይሩ። ባየር ሙኒክ ኣብ 2022 ብ5 ሚልዮን ኤሮ ጥራይ ኣብቲ ግዜ ወዲ 15 ዓመት ንዝነበረ ላሚን ያማል ከተፈርሞ ተቓሪባ ምንባራ ተገሊጹ። ባርሴሎና ኣብ 2022 ንፍርያት ኣካዳሚ ላማስያ ኣብዚ ግዜ ድማ ኣባል ቀዳመይቲ ጋንታ ባርሳ ኮይኑ ዝርከብ ጋቪ ንምፍራም ኣብ ዝሰርሓሉ ዝነበረት ግዜ ብድሕሪ መጋረጃ ድማ ንመስርሕ ላሚን ያማል እውን ተሳለጥ ምንባራ ተገሊጹ። ያማል ንባየር ሙኒክ ክጽንበራ ቀጠልያ መብራህቲ ድሕሪ ምሃቡ ኣብቲ ግዜ ሓድሽ ስፖርቲንግ ዳይሬክተር ባየር ሙኒክ ዝነበረ ሃሳን ሳልሃሚዲች ነቲ መስርሕ ተፈጻሚ ንምግባር ናብ ባርሴሎና ተጓዒዙ። ይኹን ግን ኣብቲ ግዜ ያማል ወዲ 15 ዓመት ጥራይ ብምንባሩ ባየር ሙኒክ ሓደ ዓመት ጸቒጣ ክትምለስ እዩ ተሓቢርዋ። ሙኒክ ዕድል ኣይገበረትን። ያማል ኣብ ትሕቲ ውክልነት ሆርጌ መንደዝ ኣትዩ። ሆርጌ መንደዝ ድማ ያማል ኣብ ባርሳ እንተጸኒሑ ክደምቕ ምዃኑ የእሚኑ ነቲ መስርሕ ከም ዝፈሽል ገይርዎ። ሪያል ማድሪድ ንሆላንዳዊ ናይ ማእከል ተኸላኸላይ ቶተንሃም ቪኪ ቫንደቨን ኣብ ቀጻሊ ኣብ ዝኽፈት መስኮት ምስጋር ተጻወቲ ንምፍራሙ ከም ቀዳማይ ዕላማ ጌራ ክሰርሓሉ ምዃና ተገሊጹ። ቫንደቨን ኣብ 2023 እዩ ካብ ወልቭስበርግ ናብ ቶተንሃም ብ40 ሚልዮን ኤሮ ተሸይጡ። ቫንደቨን ዝሓለፈ ዓመት ካብ ማህረምቲ ነጻ ብምዃን ኣብ 22 ግጥማት ቶተንሃም ክስለፍ እንከሎ፣ ክልተ ድማ ናይ ሸቶ ቀረብ ገይሩ። ብማልያ ሃገራዊት ጋንታ ሆላንድ 14 ግጥማት ዘካየደ ቫንደቨን ኣብ ቶተንሃም ዝኣሰሮ ውዕል ክሳብ 2029 ዝዝርጋሕ ኮይኑ፣ ብትራንስፈር ማርኬት ድማ 50 ሚልዮን ኤሮ ዝግመት ተጻዋታይ እዩ። ፈረንሳዊ ተኸላኸላይ ሊቨርፑል ኢብራሂማ ኮናተ ዝመጽእ ክራማት ንፕሪምየር ሊግ ሓዲጉ ናብ ላሊጋ ከምርሕ ከም ዝኾነ ኮውት ኦፍሳይድ ሓቢራ። ብመሰረት እዛ ማዕከን ዜና ነዚ መግለጺ ክትህብ ዝኸኣለት፣ እቲ ወዲ 26 ዓመት ተኸላኸላይ ብሊቨርፑል ንዝቐረበሉ ሳልሳይ ናይ ምሕዳስ ውዕል ጠለብ ድሕሪ ምንጻጉ እዩ። ሓለፍቲ ሊቨርፑል ኮናተ ንዝነጽጎ ዘሎ ተደጋጋሚ ናይ ኮንትራት ሕቶ ዝመጽእ ዓመት ውዕል ወዲኡ ናብ ማድሪድ ብነጻ ክኸይድ ከም ዝደሊ ግንዙባት ምዃኖም ገሊጻ። ብኻልእ ወገን ማድሪድ ኢብራሂማ ኮናተ ዝመጽእ ዓመት ብነጻ መስርሕ ክጽንበራ ምዃኑ ልዑል ተስፋ የሕዲራ ምህላዋ ጋዜጠኛ ዘ ኣትለቲክ ማሪዮ ካርቴጋና ሓቢሩ። ባርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዝየ የመስግን። ሰላም።